ሰዓት 9 ኮይኑ ንሎሚ ዓርቢ 19 ሕዳር ዝተዳለወ ዜናታት ውሽጥን ወፃእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍሬም ግደ። ፈለማ ቀንዲ ነጥብታቱ። ኣዛዚ ማእከል ስልጠና ሓይልታት ምክልኻል ኤርትራ ዝነበረ ብርጋዴር ጀነራል ነጋሽ ተስፋጽዮን ብሕማም ተሰዊኡ። ሎሚ ብዝተገብረ መርመራታት 21 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሸውዓተ ድማ ተፋንዮም። ምምሕዳር ዞባ ማእከል ንብሉጻት ተቐዳደምቲ ብሽክለታን ኣሰልጠንቶምን ኣተባቢዖም። ኣርሜንያን ኣዘርባጃንን ናብ ሓድሽ ግጭት ከይኣትዋ ተሰጊኡ። መንግስቲ ጃፓን ቁጠባ ሃገሩ ንምብርባር 490 ቢልዮን ዶላር ክስልዕ ምዃኑ ኣፍሊጡ። ሩስያ ፈተነ ልዕሊ ፍጥነት ድምፂ ዝውንጨፍ ክሩዝ ሚሳይል ኣካይዳ። ኣዛዚ ማእከል ስልጠና ሓይልታት ምክልኻል ኤርትራ ዝነበረ ገዲም ተጋዳላይ ብርጋዴር ጀነራል ነጋሽ ተስፋጽዮን ትማሊ 18 ሕዳር ኣብ መበል 84 ዓመት ዕድሚኡ ብሕማም ተሰዊኡ። ስነ ስርዓት ቀብሩ ድማ ሎሚ ኣብ መካነ መቓብር ሓርበኛታት ኣስመራ ብልዑል ማዕርግ ተፈጺሙ። በርሀ ኣስፍሃ ብመልክዕ ጸብጻብ ንዘዳለዎ ትሕዝቶ ይስዕብ። ኣዛዚ ማእከል ስልጠና ሓይልታት ምክልኻል ኤርትራ ዝነበረ ገዲም ተጋዳላይ ብሪጋደር ጀነራል ነጋሽ ተስፋጽዮን ኣይበል ብ18 ሕዳር 2021 ኣብ መበል 84 ዓመት ዕድሚኡ ብሕማም ተሰዊኡ። ስነ ስርዓት ቀብሩ ድማ ሎሚ 19 ሕዳር ሰዓት 10 ቅድሚ ቀትሪ ላዕለዎት ሰበ ስልጣን መንግስትን ግንባርን፣ ኣዘዝቲ ሰራዊት፣ መቓልስቱ፣ መሳርሕቱን ቤተሰብን ኣብ ዝተረኽብሉ ኣብ መካነ መቓብር ሓርበኛታት ኣስመራ ብልዑል መዓርግ ተፈጺሙ። ኣብቲ ስነ ስርዓት ብስም ሚኒስትሪ ምክልኻል ሓለቓ ጠቕላሊ ስታፍ ጀነራል ፊሊጶስ ወልደ ዮሃንስ፣ ብስም ማእከላይ ቤት ጽሕፈት ህዝባዊ ግንባር ንዲሞክራስን ፍትሕን ሓላፊ ፖለቲካዊ ጉዳያት ኣቶ የማነ ገብረኣብ፣ ብስም እዚ ማእከል ስልጠና ሓይልታት ምክልኻል ኤርትራ ብሪጋደር ጀነራል ኣብርሃም ዓንዶም፣ ከምኡውን ብስም እዚ ሓይሊ ኣየር ኤርትራ ሜጀር ጀነራል ተኽለይ ሃብስላሴ፣ ንክብሪ ስዉእ ኣኽሊል ዕምባባ ኣንቢሮም። ኣብ ወርሒ ነሃሰ 1977 ናብ ህዝባዊ ግንባር ሓርነት ኤርትራ ዝተጸንበረ ተጋዳላይ ነጋሽ ተስፋጽዮን ኣብ እዋን ብረታዊ ቃልሲ ኣብ ኣሃዱ ከቢድ ብረትን ክፍሊ ታዕሊምን ብዝተፈላለየ ጽፍሕታት ሓላፍነት ካብ 1985 ክሳብ 1987 ኣዛዚ ቤት ትምህርቲ ወተሃደራዊ ኣካዳሚ፣ ካብ 1987 ክሳብ ዕለተ ናጽነት ድማ ኣዛዚ ወተሃደራዊ ኣካዳሚ ኢብራሂም ዓፋ ኮይኑ ብብቕዓት ዘገልገለ ሓርበኛ እዩ። ድሕሪ ናጽነት ብሪጋደር ጀነራል ነጋሽ ተስፋጽዮን ኣዛዚ ቤት ትምህርቲ መኮንናት፣ ኣባል ኮሚሽን ቅዋም፣ ምኽትል ኣዛዚ ማእከል ስልጠና ሓይልታት ምክልኻል ኤርትራ፣ ካብ 2000 ክሳብ 2013 ድማ ኣዛዚ ማእከል ስልጠና ሓይልታት ምክልኻል ኤርትራ ብምዃን ብጠቕላላ 44 ዓመታት ንህዝቡን ሃገሩን ብተወፋይነት ዘገልገለ ኣብነታዊ ተጋዳላይን ኣዛዝን እዩ ነይሩ። ብሪጋደር ጀነራል ነጋሽ ተስፋጽዮን ኣቦ ሓንቲ ውላድ እዩ። ሚኒስትሪ ምክልኻልን ማእከል ስልጠና ሓይልታት ምክልኻል ኤርትራን ብመስዋእቲ ገዲም ተጋዳላይ ብሪጋደር ጀነራል ነጋሽ ተስፋጽዮን ዝተሰምዖም መሪር ሓዘን እናገለጹ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይሃብኩም ይብሉ። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመርን መወሸብን ማእከላት ዞባታት ማእከልን ደቡብን ብዝተገብረ ናይ ላቦራቶሪ መርመራታት 21 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ሸሞንተ ካብ ዞባ ማእከል ማለት ሓደ ካብ መወሸቢ ማእከል፣ ሸውዓተ ድማ ካብ መመርመሪ ማእከላት ኮይኖም ሰለስተ ካብ ማእከል ከተማ፣ ክልተ ካብ ሰምበል፣ ሓሓደ ከኣ ካብ ገጀረትን ጸሎትን ከምኡውን 13 ካብ መወሸቢ ማእከላት ዞባ ደቡብ ማለት ትሽዓተ ካብ ዓዲ ኳላ፣ ክልተ ካብ መንደፈራ፣ ሓደ ካብ ዓረዛ፣ ሓደ ድማ ካብ ዓዲ ቀይሕ እዮም። እዚ ከምዚ ኢሉ እንከሎ ኮሮና ቫይረስ ተረኺቦም ኣብ ሆስፒታላት ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ሸውዓተ ዜጋታት ሓውዮም ተፋንዮም ኣለዉ። በዚ መሰረት እዚ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታትና ክሳብ ሎሚ 7133 በጺሑ ኣሎ። 6922 ካብዚኣቶም ሓውዮም ዝተፋነዉ፣ 53 ብሞት ዝተፈልዩ፣ 158 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና 19 ሕዳር 2021። ምምሕዳር ዞባ ማእከል ኣብ 2019 2021 ጸብለልታ ንዘርኣዩ 11 ደቂ ኣንስትዮ ዝርከቦም 23 ብሉጻት ተቐዳደምቲ ብሽክለታን 18 ኣሰልጠንትን ኣተባቢዑ። ኣብቲ ኣመሓዳር ዞባ ማእከል ኣቶ ፍስሃየ ሃይለ ዝተረኽበሉ ሎሚ 19 ሕዳር ኣብ ኣዳራሽ ዞባ ማእከል ዝተኻየደ ስነ ስርዓት፣ ነቶም ኣብቲ ዝተጠቕሰ ዓመታት ውድድር ካብ ቀዳማይ ክሳብ ሳልሳይ ዝወጹ ደቂ ተባዕትዮን ደቂ ኣንስትዮን ከምኡውን ብሉጻት ኣሰልጠንቲ ገንዘብ፣ ዋንጫን ወረቐት ምስክርን ዘጠቓልል ሽልማት ተዓዲሉ። ኣብዚ ዓመት እዚ ኣብ ልምምድ ከለዋ ብሓደጋ መኪና ዝሞታ ፕሮፌሽናል ተቐዳዳሚት ደሴት ኪዳንን ተቐዳዳሚት ቤተልሔም ፍጹምን ካብቶም ንሽልማት ዝበቕዑ እየን። ሓላፊ ክፍሊ ባህልን ስፖርትን ዞባ ማእከል ኣቶ ኣንድርያስ ኣስመሮም ኣብ ዘስምዖ ቃል፣ ዓመተ 2021 ጻዕርን ዓወትን ኤርትራውያን ተቐዳደምትን ኣሰልጠንትን ቅድድም ብሽክለታ ዝተራእየላን ዘሕብን ታሪኽ ዝተመዝገበላን በቲ ሓደ፣ ብሉጻት ተቐዳደምትና ድማ ብምኽንያት ሓደጋ ዝሰኣናላ ብምዃና ፍሉይ ተዘክሮ ከም ዘለዋ ሓቢሩ። ኣመሓዳሪ ዞባ ማእከል ኣቶ ፍስሃየ ሃይለ ብወገኑ፣ ዝተመዝገበ ዓወት ውጽኢት ውሁድ ጻዕሪ ተቐዳደምትን ኣሰልጠንትን ምዃኑ ብምጥቃስ ዮሃንኡ ድሕሪ ምግላጽ፣ ኩሉ ዘካይድዎ ልምምድን ውድድራትን ኣህጉራዊ መድረኻት ዝምጥን ክኸውን ብምዝኻር፣ ሰናይ ምንዮቱ ንዝበረኸ ዓወት ገሊጹሎም። ኣብቲ ኣጋጣሚ ውድድራት ዕዉት ክኸውን ንዝጸዓሩ ናይ ምስግና ወረቐት ተቐቢሎም። ብምኽንያት መስዋእቲ ጸሓፊ ህግደፍ ተጋዳላይ ኣልኣሚን መሓመድ ስዒድ ኣብ ዝተፈላለያ ሃገራት ዝነብሩ ኤርትራውያን ናይ ዝኽሪ መደባት የካይዱ ኣለዉ። ኣብ ካርቱም ሱዳን ናይ ዝተገብረ መደብ ጸብጻብ በጺሑና ኣሎ። ጴጥሮስ መንግስ ከቕርቦ እዩ። ኤርትራውያን ተቐማጦ ሪፓብሊክ ሱዳን ብምኽንያት መስዋእቲ ኣብነታውን ምቕሉልን መራሒ ጸሓፊ ህግደፍ ተጋዳላይ ኣልኣሚን መሓመድ ስዒድ ዝተሰምዖም መሪር ሓዘን ብምግላጽ፣ ምሉእ ዕድሚኡ፣ ዕድላቱን ኩልንትንኡን ዝወፈየሉ ሃገራዊ ዕላማ ናብ ምዕራፉ ንምብጻሕ ከም ወትሩ ኣብ መትከሎም ጸኒዖም መኸተኦም ከም ዘሐይሉ ኣረጋጊጾም። እቶም ዜጋታት ነዚ ዝገለጹ ኣምባሳደር ኤርትራ ኣቶ ዒሳ ኣሕመድ ዒሳ፣ ዲፕሎማሰኛታት፣ መራሕቲ ሃይማኖት፣ ሓለፍቲ ጨናፍር ውዳቤታት፣ ከምኡውን ሱዳናውያን ኣዕሩኽን ፈተውትን ኤርትራ ኣብ ዝተረኽብሉ ኣብ ቀጽሪ ኤምባሲ ኤርትራ ኣብ ካርቱም ኣብ ዝተኻየደ ናይ ዝኽሪ መደብ እዩ። ኣምባሳደር ዒሳ ኣብ ዘስምዖ ቃል፣ መስዋእቲ ተጋዳላይ ኣልኣሚን መሓመድ ስዒድ ከቢድ ምዃኑ ብምጥቃስ፣ ውድባዊ እምነት ኣብ ምሕያል፣ ሃገራዊ ስምዒት ኣብ ምኹስኳስን ምዕባይን፣ ናይ ቃልሲ ወኒ ኣብ ምቕስቃስ፣ ብሓፈሻ ድማ ባህግን ምርጫን ህዝቢ ኤርትራ ንምስማር ኩሉ ዓቕሙን ዕድሚኡን ዝወፈየ ዓቢ መራሒ ብምዃኑ፣ ሃንደበታዊ መስዋእቱ ከቢድ ከም ዝኾነ ብምግላጽ፣ ሕድሩ ተቐቢሎም ብግብራዊ ስራሕ ንኤርትራ ግምጃ ልምዓት ዘልብሱ ተካእቲ ኣፍርዩ ብምሕላፉ፣ ንውሉድ ወለዶ ብሓበን ዝዝከር ሓርበኛ እዩ ክብል ገሊጹ። ሓብቱ ንስዉእ ወይዘሮ ጀሚላ መሓመድ ስዒድ ብወገና፣ ብህዝብን መንግስትን ኤርትራ ንስዉእ ኣልኣሚን ዝተዋህበ ክብሪ መግለጺ ህዝባውነቱን ሃገራዊ ኣበርክትኡን ምዃኑ ብምጥቃስ፣ ንመላእ ህዝብን መንግስትን ኤርትራን ብጾቱን ጽንዓት ተመንያ። እዚ ኣብ ቀጽሪ ኤምባሲ ኤርትራ ተኸፊቱ ዘሎ ናይ ዝኽሪ መደብ፣ ንኤርትራውያን ተቐማጦ ካርቱም፣ ከምኡውን ኣብ ሱዳን ዝመደበሮም ዲፕሎማሰኛታትን ፈተውትን ኣዕሩኽን ኤርትራ ክሳብ ሰንበት 21 ሕዳር ክፉት ኮይኑ ክቕኒ እዩ። ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ዓዲ ኳላ ን43 ጽጉማት ወገናት ደገፍ ገይሩ። እቲ ሓገዝ ን40 ምስ HIV ዝነብሩን ዘኽታማትን 144,000 ናቕፋ፣ ንሰለስተ ስድራ ስዉኣት ድማ ንድኳን ዘገልግል ዋጋ 110,000 ናቕፋ ንብረት ዘጠቓልል እዩ። ሓላፊት ቤት ጽሕፈት ወይዘሮ ትርሓስ ሰሎሞን ኣብ ዝሃበቶ ሓበሬታ፣ እቲ ሓገዝ ሰሪሖም መነባብሮኦም ከመሓይሹ ንዝኽእሉ ብመጽናዕቲ ዝተዋህበ ምዃኑ ጠቒሳ፣ ነቲ ዕድል ዝረኸቡ ወገናት ብግቡእ ክጥቀምሉ ተላብያ። ሓገዝ ዝተገብረሎም ወገናት ብወገኖም፣ መንግስቲ ኣብ ዝተፈላለየ እዋናት ጽጉማት ወገናት መነባብሮም ንኸመሓይሹ ንዝገብሮ ሓገዝ ብምምስጋን፣ ረኺቦሞ ብዘለዉ ሓገዝ መነባብሮም ንምምሕያሽ ከም ዝሰርሑ ገሊጾም። ክቡራት ተዓዘብትና፣ ድሕሪ እዛ መሰጋገሪት ኣህጉራዊ ዜናታት ሒዘ ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ብኣከራኻሪ ዞባ ናጎርኖ ካራባኽ ኣብ ዝሓለፈ ዓመት ኲናት ዝገጠማ ኣርሜንያን ኣዘርባጃንን ናብ ሓድሽ ግጭት ከይኣትዋ ምስቲ ከባቢ ቅርበት ዘለዎም ወተሃደራውያን ተንተንቲ ስግኣቶም ይገልጹ ኣለዉ። ንሳቶም ነዚ ዝሓበሩ፣ ኣብ መንጎ ሰራዊት ክልቲኣተን ሃገራት ኣብ ውሽጢ ሓደ ሰሙን ዝኣክል ክልተ ግዜ ግጭት ከም እተወልዐን ሰብኣዊ ክሳራ ከም ዝወረደን ኣብ ዝቃላሓሉ ዘሎ እዩ። በዚ ሓድሽ ግጭት ካብ ክልቲአተን ሃገራት ብውሕዱ 14 ወተሃደራት ከም እተቐትሉን ኣብ ዶባተን ውጡር ኩነታት ተኸሲቱ ከም ዘሎን እዩ ዝቃላሕ ዘሎ። ክልቲኣተን ሃገራት በቲ ጉዳይ ሕድሕደን ይወቓቕሳ ከም ዘለዋ ዝገልጹ ናይ ቀረባ ተዓዘብቲ፣ ኣብቲ ከባቢ ዘሎ ጽዑቕ ወተሃደራዊ ምንቅስቓስ ንተወሳኺ ግጭት ዝደፋፍእ ምዃኑ ኣረዲኦም። ዝሓለፈ ዓመት ኣብ መንጎ ሰራዊት ክልቲኣተን ሃገራት ብዝተኻየደ ምልውዋጥ ከቢድ ብረትን ሚሳይላትን ካብ ክልቲኡ ወገን ልዕሊ 6,000 ሰባት ከም እተቐትሉ ኣይርሳዕን። እቲ ግጭት ብመንጎኝነት ሩስያ ብዝተበጽሐ ስምምዕ ምቁራጽ ተኹሲ ዝሃድኦ እኳ እንተመሰለ፣ ዘይምቅዳው ክልቲኣተን ሃገራት ግና ፈኸም ክብል ከም ዝጸንሐ ጸብጻባት የረድኡ። ጎረባብቲ ሃገራት ኣርሜንያን ኣዘርባጃንን ኣብ መወዳእታ 1990ታት ብዘካየድኦ ውግእ ካብ ክልቲኡ ወገናት ልዕሊ 30,000 ሰባት ከም እተቐትሉ ይጥቀስ። መንግስቲ ጃፓን ብሰንኪ ለበዳ ኮቪድ-19 ዝተሃስየ ቁጠባ ሃገሩ ዳግም ንምብርባር 490 ቢልዮን ዶላር ክስልዕ ምዃኑ ሎሚ 19 ሕዳር ኣፍሊጡ። መንግስቲ ጃፓን ነዚ 10 ሚእታዊት ካብ ጃምላ እቶት ሃገሩ ዝሽፍን ባጀት ናይ ምስላዕ ውሳነ ዝወስድ ዘሎ፣ ቁጠባ ሃገሩ ንኻልኣይ ተኸታታሊ ርብዒ ዓመት ከም ዘንቆልቆለ ኣብ ዝግለጸሉ ዘሎ እዋን እዩ። ኣብ ጃፓን ብሰንኪ ኮሮና ቫይረስ ንዝተሃስየ ቁጠባ ንምብርባር ካብ 2020 ንሳልሳይ ግዜ ገዚፍ ባጀት ይስላዕ ከም ዘሎ ጸብጻባት የረድኡ። እቲ ስጉምቲ ብሰንኪ ኮሮና ቫይረስ ንዝተሃስየ ማሕበረ ቁጠባዊ ህይወት ህዝቢ ኣብ ምምሕያሽ እወታዊ ተራ ክጻወት ከም ዝኽእል ከኣ ቀዳማይ ሚኒስተር ፉሚዮ ኪሺዳ ሓቢሩ ኣሎ። ብልዑል ናህሪ ዝላባዕ ዘሎ ኮሮና ቫይረስ ኪኖቲ ዘውርዶ ዘሎ ሰብኣዊ ክሳራ ኣብ ቁጠባ ዓለም ብቐሊሉ ዘይሓዊ ቅልውላው የስዕብ ከም ዘሎ ጸብጻባት የረድኡ። ኪዳን ሰሜን ኣትላንቲክ ኔቶ ንዲፕሎማስያዊ ዘተ ኣብ ሓደጋ ዘእቱ ኣካይዳ ይኽተል ከም ዘሎ ፕሬዚደንት ሩስያ ቭላድሚር ፑቲን ወቒሱ። ኔቶ ኣብ ሳልስቲ እዚ ንሩስያ ኣብ ዘዳውብ ክሊ ኣየር ኒኩሌር ክዋደደለን ዝኽእላ ደብደብቲ ነፈርቲ ከም ዘበረረ ዝገለጸ ፕሬዚደንት ፑቲን፣ እቲ ስጉምቲ ቀይሕ መስመር ምሕላፍ ምዃኑን ሃገሩ ኢዳ ኣጣሚራ ከም ዘይትዕዘቦን ትማሊ 18 ሕዳር ኣጠንቂቑ። ሩስያ ክመጽእ ንዝኽእል ጸጥታዊ ስግኣት ንምግታእ ኣድላይ ዝበለቶ ስጉምቲ ከም እትወስድ ከኣ ፕሬዚደንት ፑቲን ብተወሳኺ ኣፍሊጡ ኣሎ። ኪዳን ሰሜን ኣትላንቲክ ኔቶ ጸጥታ መሻርኽቱ ዩክሬን ንምውሓስ ብዝብል ዕላማ ኣብ ዶባት ሩስያ ተደጋጋሚ ወተሃደራዊ ምንቅስቓስ ከካይድ ከም ዝጸንሐ፣ ከም ሳዕቤኑ ድማ ሩስያ ኣብቲ ከባቢ ወተሃደራዊ ንጥፈታታ ከተዕቢ ከም ተደፋፍአት ነቲ ኩነታት ብቐረባ ዝከታተሉ ወገናት ይጠቕሱ። ብሰንኪ እዚ ኔቶ ዝገብሮ ዘሎ ተኹታኹ ምዃኑ ዝግለጽ ወተሃደራዊ ንጥፈታት፣ ጸጥታ ምብራቕ ኣውሮጳ ኣብ ሓደጋ ክኣቱ ከም ዝኽእል እዩ ክእመት ጸኒሑ። እዚ ከምዚ ኢሉ እንከሎ፣ ሩስያ ትማሊ 18 ሕዳር ዕውት ክትብል ዝገለጸቶ ፈተነ ልዕሊ ፍጥነት ድምጺ ዝውንጨፍ ክሩዝ ሚሳይል ከም ዘካየደት ሓቢራ። እዚ ዚርኮን ዝብል ስም ዝተዋህቦ ክሩዝ ሚሳይል፣ ነቲ ዝተደልየ ዕላማ ከም ዝወቕዐን ዓቕሚ ምክልኻል ሃገሩ ኣብ ምድንፋዕ እወታዊ ተራ ከም ዝህልዎን ሚኒስትሪ ምክልኻል ሩስያ ኣፍሊጡ ኣሎ። ሩስያ ኣቐዲማ ልዕሊ ፍጥነት ድምጺ ክውንጨፍ ዝኽእል ዝተራቐቐ ሚሳይላት ከም ዝፈተነት ዝፍለጥ ኮይኑ፣ ብ17 ሕዳር እውን ብሓምሻይ ወለዶ እትልለ ሱኾይ 75 ዝዓይነታ ዝተራቐቐት ናይ ውግእ ነፋሪት ንምርኢት ኣቕሪባ ምንባራ ጸብጻባት የረድኡ። እዚ ሩስያ ተርእዮ ዘላ ወተሃደራዊ ገስጋስ ንሃገራት ምዕራብ ዓብዪ ሻቕሎት ፈጢሩ ከም ዘሎ ወተሃደራውያን ተንተንቲ ይጠቕሱ። መጠን ብርሰት ጫካታት ኣማዞን ናይ ብራዚል ኣብዚ ዓመት እዚ ብ22 ሚእታዊት ከም ዝወሰኸ ጸብጻባት ሓቢሮም። እቲ ኣሃዝ ኣብቲ ጫካ ድሕሪ 2006 ዓመታዊ ክኽሰት ካብ ዝጸንሐ መጠን ብርሰት እቲ ዝዓበየ ምዃኑ እቶም ጸብጻባት ብተወሳኺ ኣረዲኦም። ብመሰረት እቶም ጸብጻባት፣ ኣብ ውሽጢ ሓደ ዓመት ጥራይ ልዕሊ 13,200 ትርብዒት ኪሎ ሜተር ጫካታት ከም ዝበረሰ ተፈሊጡ። ተደጋጋሚ ሓደጋታት ባርዕን ዘይሕጋዊ ምቑራጽ ኣግራብን ቀንዲ ጠንቅታት ናይቲ ዕንወት ምዃኖም እዩ ዝግለጽ። እዚ ኣብ ጫካታት ኣማዞን ዝረአ ዘሎ ልዑል መጠን ብርሰት፣ መንግስቲ ብራዚል ክሊማዊ ለውጢ ንምምካት ብዕቱብ ከም ዝሰርሕ ንዘውጽኦ ዘሎ መደባት ኣብ ሓደጋ ዘእቱ ምዃኑ ክኢላታት ኣከባቢ ይጠቕሱ። ኣማዞን ክሊማዊ ለውጢ ኣብ ምግታእን ስነ ህይወታዊ ብዙሕነት ኣብ ምውሓስን ኣገዳሲ ተራ ክጻወቱ ካብ ዝኽእሉ ጫካታት ዓለምና እዩ። መንግስቲ ጀርመን ክታበት ጸረ ኮሮና ቫይረስ ንዘይወሰዱ ዜጋታቱ ካብ ኣገደስቲ ማሕበረ ቁጠባዊ ንጥፈታትን ኣገልግሎታትን ክእግዶም ወሲኑ። እቲ መንግስቲ ነዚ ስጉምቲ ዝወሰደ መጠን መልከፍቲ ናይቲ ለበዳ ብልዑል ናህሪ ከም ዝወሰኸ ብምሕባር እዩ። ብመሰረት ውሳኔ መንግስቲ ጀርመን ክታበት ዘይወሰዱ ዜጋታት ኣብ ኣብያተ ምግብን መስተን፣ ስፖርታውን ባህላውን ከምኡውን ካልእ ምትእኽኻብ ኣብ ዘለዎ ኣገልግሎታትን ንጥፈታትን ኣይክጽንበሩን እዮም። ኣብ ጀርመን ትማሊ 18 ሕዳር ጥራይ ልዕሊ 65,000 ሓድሽ መልከፍቲ ከም ዝተመዝገበን ኣብታ ሃገር ጥዕናዊ ሻቕሎት ከም ዝፈጠረን ይግለጽ። ኣብዚ እዋን እዚ ኣብ ኣውሮጳ ኣብ ዝረአ ዘሎ ናህሪ መልከፍቲ ኮሮና ቫይረስ፣ ሓያሎ ሃገራት ናይቲ ኣህጉር ኣፋኺሰንኦ ንዝጸንሓ ማሕበረ ቁጠባዊ እገዳታት ዳግማይ ከጽንዕኦ ይረኣያ ምህላወን ጸብጻባት ይጠቕሱ። ክቡራትን ክቡራንን፣ ንሎሚ ዓርቢ 19 ሕዳር ሰዓት 9 ምሸት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም እየ። ኣዛዚ ማእከል ስልጠና ሓይልታት ምክልኻል ኤርትራ ዝነበረ ብርጋዴር ጀነራል ነጋሽ ተስፋጽዮን ብሕማም ተሰዊኡ። ሎሚ ብዝተገብረ መርመራታት 21 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሸውዓተ ድማ ተፋንዮም። ምምሕዳር ዞባ ማእከል ንብሉጻት ተቐዳደምቲ ብሽክለታን ኣሰልጠንቶምን ኣተባቢዑ። ኣርሜንያን ኣዘርባጃንን ናብ ሓድሽ ግጭት ከይኣትዋ ተሰጊኡ። መንግስቲ ጃፓን ቁጠባ ሃገሩ ንምብርባር 490 ቢልዮን ዶላር ክስልዕ ምዃኑ ኣፍሊጡ። ሩስያ ፈተነ ልዕሊ ፍጥነት ድምጺ ዝውንጨፍ ክሩዝ ሚሳይል ኣካይዳ። ክቡራትን ክቡራንን፣ ነዚ ሰዓት እዚ ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝቕጽል መደባት ኤር ቲቪ ክትከታተሉ እዕድም።